በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ነዚ ቅድስቲ ቤተ ክርስቲያን ትህቦ አገልግሎት ኣብ ኩሉ ኩርናዓት ዓለም ከምኩም በንቃድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሑታ ንኽፈልኩም ትብል። እቲ ክሳብ ሕጂ ኣበሳና ከይጸብጸበ ሓጢኣታና ከይተጸየፈ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ንድኹምን ሓጥእን ወድኹምን ሓውኩምን እቲ ዝዛረቦ ቃል ናቱ ህያው ቃል ክኸውን ንጉባኤ ንበረኸት ዝኸውን ቃሉ ኣብ ልሳነይ ከነብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ከም ፈቃድ እግዚአብሔር ኣብዚ ሒዝናዮ ዘለና ኣርእስቲ ስርዓት እግዚአብሔር ቅኑዕ እዩ ንልቢ የሐጉሶ ኣብ ዝብል ካብ መዝሙር ዳዊት ምዕራፍ 19 ቁፅሪ 8 ኣብ ዝሓለፈ ግዜና ዝረኣናዮ ቀዳማይ ክፋል ቅንዕናን ዘለኣለማውነትን ስርዓት እግዚአብሔር፣ ካልኣይ ክፋል ምትምያን ስርዓት እግዚአብሔር፣ ሳልሳይ ክፋል ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ፣ ራብዓይ ክፋል ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን። ሎሚ ኣብዚ ስርዓት እግዚአብሔር ዝብል ናይ መወዳእታን ሓሙሻይን መወዳእታን ክፋል ኩሉ ብስርዓትን በገባብን ይኹን ካብ ዝብል መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ቀዳማይ ቆሮንቶስ ምዕራፍ 14 ቁፅሪ 40 ኢና ክንብገስ። ከምቲ ቀዲመ ዝበልክዎ ንዓይን ሓጥእን ድኹምን ወድኹምን ሓውኩምን ቃል ንጉባኤ ዝጠቅም ንዝወደቐ ዘልዕል ንዝደኸመ ዘበርትዕ ንዝጠፍአ ዝመልስ ንዝቆሰለ ዝዝንን ንዝተሰብረ ዝጽግን ቃል ሕያው እሞ ቃሉ ኣብ ልሳነይ ከንብር ኩሉ እቲ ዝዛረቦ ከዓ ንበረኸት ክኸውን ኣብ ጸሎትኩም ክትዝክሩኒ ደጊመ እምሕፀን። ኩሉ ብስርዓትን በገባብን ይኹን። እግዚአብሔር ናይ ስርዓት ኣምላኽ እዩ። ኩሉ እቲ ኣብ ህይወታውያን ይኹን ዘይህይወታውያን ዝገብሮ ኩሉ ከዓ ብስርዓት ይገብሮ እዩ። ኩሉ ኣብ ዓለም ዘሎ ምንቅስቃስ ከዓ ኩሉ ነናቲ ዝኾነ ስርዓት ኣለዎ። ከም ፈቃድ እግዚአብሔር ምሳኻትኩም ነስተንትኖ ኣብ ፃንሖት ድቂ ኣብ ህይወታውያን ኣብ ኢዮብ 39:1-2 ከምዚ ይብል፣ እቲ ጠለበዱ እትወልደሉ ግዜ ትፈልጦ ዶ? ነቲ እራብ ቅልውላው ትተሓዘሉ ግዜ ኸ ተመልኪትካዮ ዶ? ኣሎኻ ነቲ ምብፃሕ ሓዋርሕን ዶ ትቆፅሮ? ነቲ ንሳተን ዝወልዳሉ ግዜስ ትፈልጦ ዶ? እግዚአብሔር ነዚ ሕቶ እዚ ናብ ኢዮብ ዘቕረቦ ብመገዲ ኣገልጋሊኡ ብኤሊሁ ገይሩ እግዚአብሔር ዝሓተቶ ሕቶ እዩ። እግዚአብሔር ንኢዮብ ዝሓተቶ ሕቶ እዩ። እዚ ንኢዮብ ዝሓተቶ ሕቶ ኣሰራርሓ እግዚአብሔር ኣብ ነፍሲ ወከፍ ኣብ ኣፈጣጥራና ኹን ኣብ ኣተዓባባይና ኹን ኣብ ኣመጋግባና ኹን ኣብ ኣመዋውታና ኹን ኩሉ እግዚአብሔር ስርዓት ከም ዘለዎ ከምቲ መበገስ ጥቕስና ከዓ ስርዓት እግዚአብሔር ቅኑዕ ከም ዝኾነ
ስለዚህ ነቲ ስርዓት እግዚአብሔር ቅኑዕ ምዃኑ ንነብሲ ከዓ ዝመልስ ምዃኑ ኣሚንና ምቕባሉን ምትግባሩን እንተዘይኮይኑ ንእግዚአብሔር ስለምንታይ ከም ዝኾይኑ ስለምንታይ እዚ በዚ ተሰሪዑ ኢሉ ክሓቶ ዝኽእል ፍጡር የለን እዩ። ኣብ ቃል እግዚአብሔር ዓለምና እውን ብስነ ፍልጠት ከም ዘረጋገፀቶ ናይ ጠልበዱ ድቂ ወይ ከዓ ጥንሲ ካብ 45 ክሳብ 145 ክሳብ 155 መዓልቲ ከም ዝፀንሕ ኣብ መጽናዕቲ ተሰኒድሎ ማለት እዩ። እዚ ማለት ከዓ 4 ወርሒ ኣስታት 4 ወርሒ እዩ። እዚ 5 ወርሒ ናይ ጤል ክኸውን ከሎ ናይ ጠለበዱ ግን ክሳብ 186 መዓልቲ ይበፅሕ ማለት ምስለን ሓደ እዩ፣ ቅርፀን ሓደ እዩ፣ ግዝፈን ሓደ እዩ። ግን ስለምንታይ እዩ ናይ ጠለበዱ ካብ ጤል ናይ ሓደ ወርሒ ዝያዳ ክህልዎ ኮይኑ ስርዓት እግዚአብሔር ፍጹም እዩ። እዚ ከመይሉ ከም ዝገበሮ እግዚአብሔር ክበፅሖ ዝኽእል ፍጡር የለን። ዋላቶም መጽናዕቲ ዝገብሩ ዘለው ናይ ስነ ፍልጠት ሞያውያን እውን ልክዕ ከምኡ ከም ዝኾነ እምበር ስለምንታይ ከምኡ ኮይኑ ክገልጽዎ ኣይክእሉን እዮም። ነዚ ክቕይርዎ እውን ኣይክእልን እዮም። ቀፂሉ ናይ ከልቢ ካብ 58 ክሳብ 68 መዓልታት ከኹት ማለት 2 ወርሒ ከም ዝኸው 2 ኣስታት 2 ወርሒ ምዃኑ ይገልጽ። ስለዚ ኣብ ዓነትን ግዝፍን እንተረኣኻዮ ከልብን ጤልን ተመሳሳሊ እዮም ማለት። ስለዚ ተመሳሳልቲ ስለ ዝኾነ ከዓ ሓደ ዓይነት ወይ ተመሳሳሊ ወርሒ ክኸውን ተጽቢት ይግበር። ግን ኣሰራርሓ እግዚአብሔር ድንቂ እዩ። ስለዚ እዚ ኩሉ እንታይ እዩ? እዚ ኩሉ ስርዓት እግዚአብሔር እዩ። ኣብ ኣድግን ላምን ተመሳሰልቲ ዓቐን ወይ ግዝፊ ክህልዎም ከሎ ናይ ኣድጊ ግን ዝያዳ ኩሉ ካብ 11 ኣዋርሕ ክሳብ 14 ኣዋርሕ ከም ዝጸንሕ ይገብር እዩ። እዚ ኩሉ ዕላማታት እግዚአብሔር እዩ። ካብዚ እንታይ ኢና ንምሃር? ስርዓት እግዚአብሔር ኩሉ እግዚአብሔር ዝሰርዖ ብስርዓት ምዃኑ ኣብ ስርዓት እግዚአብሔር ኣጋጣሚ ዝበሃል ነገር ከምዚ የለ እዩ። ኣብዚ ስርዓት እግዚአብሔር ከዓ ኣብ ኩሎም ህይወታውያን ድቂ ብዘይ መዓልቱ ቀልጢፉ እንተወፅዩ ይጉዳእ፣ ኣዴት ወላዲት ትጉዳእ። እንተ ደንጉ ካብቲ ዝተሰርዓሉ ከዓ ክልቲኡ ኣይፅብቑን እዩ። ምክንያቱ እግዚአብሔር ናይ ስርዓት ኣምላኽ እዩ። ስርዓት እግዚአብሔር እንታይ እዩ? ስርዓት እግዚአብሔር ቅኑዕ እዩ። እንታይ ከዓ ይገብር? ንነብሲ ይመልሳ እዩ። ስለዚ ኣብ ኩሉ ህይወትና ኣብ ኩሉ ዕለታዊ መነባብሮና ብስርዓት እግዚአብሔር ክኸውን ብስርዓት ክንመላለስ ሓሳብና ብስርዓት እግዚአብሔር ክስነ ዘረባና ኩሉ ደስ ብዝበለና ብዝመስለና ዘይኮነስ በቲ እግዚአብሔር ዝሰርዖ ስርዓት ከመይ ገርና ከም ንዛረብ ተሰሪዕልና እዩ። ከመይ ገርና ከም ንዓይ ተሰሪዕልና፣ ከመይ ገርና ከም ንበልዕ፣ ከመይ ገርና ከም ንሰቲ ተሰሪዑልና እዩ። ስለዚ እዩ እግዚአብሔር ነዚ ኩሉ ድንቅ ዝገበሮ ብኣፍ ኣገልጋሊኡ ገይሩ ወይ ንኣገልጋሊኡ ዝሓቶ እግዚአብሔር ብዛዕባ እዚ ክንፈልጥ ብዛዕባ እዚ ክነስተንትን ደልዩ እንታይ ትፍልሊ ናይዞም ኩሎም ህይወታውያን ፍልሊ እግዚአብሔር ስለምንታይ ኢኹም ገይርዎ ትፈልጦ ዲኻ ኢሉ ዝወልዳሉ ዝሓርሳሉ ኣገባብ ትፈልጦ ዲኻ ነቲ ምብፃሕ ኣዋርሐን ኢሉ ድቂ ኣብ ክንደይ ወርሒ ናይ ጠለበዱ ከም ዝፀንሕ ትፈልጦ ዲኻ ስለምንታይ ከምኡ ኮይኑ ክትበፅሖ ትኽእል ዲኻ? እዚ ሕቶ ዝምስተሓተተ ጎይታይ ኣነ ብዛዕባ እዚ ዝፈልጦ የብለይን ኢሉ ኢዱ ከልዕል ከሎ ኣቦና ኢዮብ ኢና ንዕዘብ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ግብሪ ድሕነት ብስርዓት እዩ። ኣብ ኤፌሶን 2:15 ብርእሱ ዕርቂ እናገበረ ካብዞም ክልተ ሓድሽ ሰብ ምእንቲ ክፈጥር ነቲ ጽሊ ንሱ ከዓ ሕጊ ትእዛዝ ብስርዓት ብስጉኡ ሲዒሩ እዩ። ጎይታናን መድሓኒናን ኢየሱስ ክርስቶስ ኣምላኽ ወዳ ኣምላኽ ከም ምዃኑ መጠን ስጋ ሰብ ከይለበሰ ከይተወልደ ከይሓመመ ከይተሰቕለ ንሰብ ሓራ ከውፅኦ ይኽእል እዩ ንእግዚአብሔር ዝሰኣኖ ነገር የለን። ግን ነቲ ብዘይ ስርዓት ዝኣተወ ናብ ዓለም ዝኣተወ ሓጢኣት
بسرعة بسوقو كم ترى سب كوينو كم ترى عشل تشعت ورهن حمش معلتن أب كرسي أدينا قدس دنجل مريم بس أنا حلو مخنيات انت أيو أملاخنا ناي سرعات أملاخ إيو ويتانان مرحينا نيس كريستوس زي قبرو ندك مزامرتو أي مهارون دك مزامرتو خا ويتانا نيس كريستوس بقبر زي مهارومن زي أزوزومن زي قبرون كم سرعات لهم بيت خريستيان سرعات أي سرعوني سلازي نسخة نتتأزاز بسرعات سقو سعيروي انتهي كقبر برؤسو عرقنا قبر نزون كلتا حد يسمى انت خفتر نتسألي نسخة حق تأزاز بسرعات بسقو سعيروي سلازي ات بسرعات بسقو زبلا زلو اب لوقاس معراف كلتا 50 حد انت ايزبل مساتاتهم وريدو ناب نازريت وصا يأززومون نبري أدي دما نزي كل ነገር ኣብ ልባ ተዋህሉሎ ነበረት ስለዚህ ቀድሚኡ ዝእዘዞም ዝነበረ ከምታራ ሕፃን ክእዘዞም ንቡር ገይሮም ወስድዎ ነይሩ ኣብ ኢየሩሳሌም ኣብ ጉባኤ ሊቃውንቲ ቀሪቡ ዝተሓተቱ ሕቶ ክምልስን እንደገና ንሊቃውንቲ ካህናትን ንፈሪሳውያንን ሰዱቃውያንን ክምልስዎ ዘይክእሉ ሕቶታት ክሓቶም ምስ ረኣይዎ ብድሕሪኡ ንናዝሬት ተመሊሱ ከምታራ ሕፃን ክእዘዝ ኣይተጸበይዎን ኣምላኽና ግን انتايو ناي سرعات أملاخ كبر مسجانا نزخر السمي يخون أب إبراويان معرف 4 قزر 10 حمشن دقي ميلو بزي حاتيات سي بزي حاتيات بخلو 5 خمانات تفتني ترى تعبابي زي كنا اتفتناون نخلو سب زبصحو فتنا نخلو زبصحو الدخام نخلو سب زبصحو صعري نخلو سب زبصحو قانزا بويا حليفيل دقيم بزي حاتياتسي بخمز خمانات تفتنا إمبر بدخامنا خدنقصلنا زي كإلي كهنات يبلنا نمو بسمايات زحلفة عابي لك كهنات إيسوس كريستوس ود أملاخ كابزه الوناس نئمانا نزنعي كبر نزخر سميخون سلازي دقيم بزي حاتيات بخلو 5 خمانات تفتنا إمبر بدخامنا خدنقصلنا زي كإل لك كهنات يبلناني بسمايات زحلفة عابي لك كهنات إيسوس ود أملاخ كابزه الوناس نئمانا نزنعي سلازي نئمانا نزنع قبل كله خمتو قويتا ياس كريستوس نخلو بسرعة نقبر دحناتنا نخلو بسرعات كم تراسب بجك حاتياتي بجك حاتيات وتودسب كله ودسب فطور زحلفو أقبابا تعباب ياخن بجك حاتيات كله كم زخمانا زتفتني دقيمو هواري قدس باولوس فيليبي معرف كلتا قصر شوعاتن شمونتن كم زبل ملكع باريا وسيدو رؤسو أحسري سبن ومسألة بنبرتو كم سب كوينو ترخبه رؤسو سعموتكوا أتحاته كسعموت أمسكال كوادا تأززي سلازي أزي قبر مدحان تفسون كوالو قويتا أسكريسوس تحت ممبال كساب أمسكال زاز كم باريا خم تراسبون زي كونس ملكع باريا وسيدي نتا أملاخ مخانو كم منزع كيرا أيوي بزي سرعات زي يونات قبر الدحنات فزي ملنا سلازي نتا سرعات اكزابير كاين لليو نتا سرعات اكزابير كاين فلطو وي سرعات اكزابير كاين الزاربن كاين نبرولون زي سقمنا أب كالا كفال متميان سرعات اكزابير سرعات اكزابير كتميان زيك إلقوات تخونا بقص علقن نسرعات اكزابير نمتميان كاب سيطان جميرو معايت سيطان زخونو بزوح أرست بترستري إنا أبزنا يلومي أب إيوب 30 شوعتن 10 وتشعته نحناس بسرز ألمات بسرعات كنزارة باين خلينا نامو نبلو نسخا مهارنا نحناس بسرز ألمات بسرعات كنزارة أين خلينا ندحل ألمات عليو أعيدنا بسرعات كرئي أي كإلني ندحر أعيدنا بقبو زي رئي وخاء أأمرنا بكبابنا زلو كليلا أي كإلني ندحل سلمات كوينو خاء أقارنا أبتزقبو أخرى قس أي كإلني كعنك أفي كون ودقنا مالتي
ስለዚ እንታይ ዝብል ዘሎ ንሕናስ ብሰሪ ጸልማት ብስርዓት ክንዛረብ ኣይንኽእልን ኢና ስለዚ ብስርዓት ክንዛረብ እንተደኣ ኮይኑ እንታይ ክኸውን ዘሎ ጸልማት እዩ ክቕንጠጥ ዘለዎ ክብሪ ንዝኽርስም ይኹን ነቲ ኩሉ ክብሪ ጸልማት ካብ ውሽጥና ካብ ልብና ክቕምጥጦ ናይ እግዚኣብሔር ቅዱስ ፍቓድ ይኹነልና ንሕናስ ብሰሪ ጸልማት ብስርዓት ክንዛረብ ኣይንኽእልን ኢና እሞ ንዕኡ እንብሎ ንስኻ መሃሮና እዩ ስለዚ እቲ ብሰሪ ጸልማት ብስርዓት ክዛረብ ዘጸገሞ ኣብ ሓድሽ ኪዳን ግን ልክዕ ከምቲ ኣቦታት ቅዱስ ቤተ ክርስቲያን ዝብልዎ ብሉይ ኪዳን بحدث كدان تجلست حدث كدان كا أبولي كدان تسويرا نبرتي نأتي بسرز المات بسرعات كنزار باين خيل الناس بلو انتهي مخانوس المات نأتي المات نبلو نعرف تناز تفترو زي كونس كهل بسرعات نخين الزارب بسرعات نخين حاسب بسرعات نخين قلقل بسرعات كين واسع كين نبرز قبرنا انتايلو الماتي سلازي يوحنس أو قدامي ملأختو معرف كلته قصر 11 እንታይ ይብል እቲ ንሓውዝ ጸልእ ግና ኣብ ጸልማት ይዘሎ ኣብ ጸልማት ይመላለስ ጸልማት ንዒንቱ ስለ ዝሰወሮ ድማ ናበይ ከም ዝኸይድ ኣይፈልጥን ክብሪ ምስጋና ይኹን ንሕናስ ብሰሪ ጸልማት እንታይ ክንዛረብ ኣይንኽእልና ንዛረቦ ኣይንፈልጦን ኢና ስለዚ እቲ ንሓውዝ ጸልእ ግና ኣብ ጸልማት ይዘሎ ኣብ ጸልማት ይውን ይመላለስ ጸልማት ንዒንቱ ስለ ዝዕሮ ድማ ናበይ ከም ዝኸይድ ኣይፈልጥ ስለዚ ጽልኢ ስርዓት እግዚአብሔር ኣይኮነን ጽልኢ ናይ እግዚአብሔር ኣይኮነን ናይ እግዚአብሔር ስለ ዘይኮነ ይኸኣኒ ኣብ መስቀል ዝገብርዎ ኣይፈልጥን እዮም እሞ ይቕረበለሎም ኢሉ ስለ ሰቐልቱ ጽልኢ ናይ እግዚአብሔር ስለ ዘይኮነ ይኸኣኒ ጸላእትኹም ኣፍቅሩ ክብል ኣምላኻዊ መለኮታዊ ትእዛዝ ዝኣዘዘና እዩ ደጊሞ ዮሐንስ ሐዋርያ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 10 ጽድቅ ዘይገብርን ንሓዊ ዘይፈቅርን ካብ ኣምላኽ ኣይኮነን ውሉድ ኣምላኽን ውሉድ ዲያብሎስን ከዓ በዚኦም ዝግለጹ እዩ ሕጽር ዝበለን ጽሙቕ ዝበለን ጽድቅ ዘይገብርን ንሓዊ ዘይፈቅርን ካብ ኣምላኽ ኣይኮነን እዩ ውሉድ ኣምላኽን ውሉድ ዲያብሎስን ከዓ በዚኦም ዝፍለጡ እዩ ስለዚ ኣብ ጽልኢ እንድሕር ኣሊና ዝኾነ ይኹን ኣገልግሎት ዝኾነ ይኹን ጸጋ ዝኾነ ይኹን ድኻም እንተገበርናውን እንታይ ዝኸውን ኩሉ ብላሽ ዝኸውን እዩ መጀመርያ መሰል ውልድነትካ ኢኻ ተረጋግጽ መሰል ውልድነትካ ምስ ረጋገጽካ ኢኻ ግብሪ ቡኻ ትገብር እዩ ስለዚ ግብሪ ዲያብሎስ እንዳገበርካ ወዲ ኣምላኽ ክትበሃል ኣይትኽእልን ኢኻ ውሉድ ኣምላኽን ውሉድ ዲያብሎስን በዚኦም ጽድቂ ዘይገብርን ንሓዊ ዘይፈቅርን ካብ ኣምላኽ ኣይኮነን ስለዚ ጽድቂ ክንገብር ንሕዋትና ከነፍቅር ንጸላእትና ከነፍቅር እዚ እንታይ እዩ ስርዓት እግዚአብሔር እዩ ስርዓት እግዚአብሔር ከዓ ፍጹም እዩ ዓና እንተኸቢድና ነቲ ዝኸበደና ኣቕልለልና ኢና ንብሎ እምበር እግዚአብሔር ስለምንታይ ከም ዝሰሪዕኻ ዝበሃል ኣምላኽ ኣይኮነን ሐዋርያ ቅዱስ ጳውሎስ ኣብ ቀዳማይ ተሰሎንቄ ምዕራፍ 4 ምዕራፍ 5 ቁጽሪ 14 ኣቶም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም ነቶም ሕሊኖኦም ዝዓረቦም ኣፋጥንዎም ነቶም ድኹማት ደግፍዎም ንኹሎም ተዓገስዎም ኢልና ንምዕደግኩም ኣለና እዚ ስርዓት እግዚአብሔር መጀመርያ እንታይ ግበሩ ነቶም ብዘይ ስርዓት ዝመላለሱ እንታይ ግበርዎም ግንሕዎም እንታይ ክገብሩ ብስርዓት ክመላለሱ ብስርዓት እግዚአብሔር ክመላለሱ ስርዓት እግዚአብሔር ከየፍርሱ ንስርዓት እግዚአብሔር በትንሳቶም ዝደልይዎ ስርዓት ከይልውጥዎ እቲ ካልኣይ እንታይ ኢሉ ነቶም ሕሊኖኦም ዝዓረቦም ኣፋጥንዎም እዚ ከዓ ስርዓት ኣምላኽ እዩ ንሕና ድኹማት ድኻም ድኹማን ንሕና ሓያላት ድኻም ድኹማት ክንፀውር ይግባአና ኢሉ ነቶም ሕሊኖኦም ዝዓረቦም እንታይ ግበርዎም ኣፋጥንዎም ደግፍዎም ኢሉ ነቶም ድኹማት ደግፍዎም ንኹላቶም ከዓ እንታይ ግበርዎም ንኹላቶም ተዓገስዎም ኢልና ንምዕደግኩም ኣለና ነቶም ብዘይ ስርዓት ዝመላለሱ እንታይ ግበርዎም ግንሕዎም ኣስዒቡ ሐዋርያ ቅዱስ ጳውሎስ ኣብ ካልኣይ ተሰሎንቄ ምዕራፍ 3 ቁጽሪ 6 እምበኣርከስ ኣቶም ኣሕዋትና ካብቲ ኻባና እተቐበሎ ምህሮ
ዘይነብር ብዘይ ስርዓት ዝመላለስ ዘበላሓው ክትፍለዩ ብስም ጎይታና ኢየሱስ ክርስቶስ ንእዘኩም ኣለና ስለዚ ሓዊ ልወሎ እንታይ ልወሎ መጀመርያ ነቶም ብዘይ ስርዓት ዝመላለሱ እንታይ ግበርዎም ግንሕዎም እዩ ኣምላኽና ናይ ስርዓት ኣምላኽ ስለ ዝኾነ መጀመርያ በይንኻ ካልኣይ ሰብ ወሲድካ ሳልሳይ ንቤተ ክርስቲያን ብቤተ ክርስቲያን እንተዘይኮነ እዚ ኢሉ እቲ ስርዓት ኣገባብ ፅቡቅ ገይሩ መጀመርያ እንታይ ኢሉ ነቶም ብዘይ ስርዓት ዝመላለሱ ግንሕዎም እዩ ነቶም ብዘይ ስርዓት ዝመላለሱ ክንገንሕ ንኽእል ግን ንባዕላኽና ኣብቲ ስርዓት እግዚኣብሔር እንተኣሊና እዩ ኣብቲ ስርዓት እግዚኣብሔር ከይሃለና ኣብቲ ስርዓት እግዚኣብሔር ከይነበርና ኣብቲ ስርዓት እግዚኣብሔር ፍረ መንፈስ ቅዱስ ከይፈረና እንተተዛረብና እውን ዘረባ ኮይኑ እዩ ዝተርፍ ምክንያቱ ቃል እግዚኣብሔር እቲ እንዳገበረ ዝምህር ኣብ መንግስተ ሰማያት ዓብይ ክበሃል እዩ ስለዚ እንድሕር ነቲ መግናሕቲ ነቲ ተግሳጽ ነቲ ምኽሪ እንድሕር ዘይተቐቢልዎ ካልኣይ ዝውሰድ ስጉምቲ ግን እንታይ ኢሉ ብዘይ ስርዓት ካብ ዝመላለሱ ሓው እንታይ ክትገብሩ ክትፍለዩ እዩ እዚ እውን ስርዓት ኣምላኽ እዩ እቲ ዝግባአና ምስ ገበርና ክትፍለዩ እንደዘይተፈልዩና ኸ ኣብ ቀዳማይ ቆሮንቶስ ምዕራፍ 15 ቁፅሪ 33 እንታይ ይብል ኣይትታለሉ እዩ ኣይትታለሉ ሕማቕ ዕርክነት ንፅቡቕ ልማድ የጥፍኦ እዩ ሕማቕ ዕርክነት ካብ ኣቦና አብርሃም ጀሚሩ ካብ ዓድኻ ውፃእ ካብ ቤተሰብካ ተፈለ ዝበለሉ ምክንያት ምስቶም ጣዖት ዘምልኹ ምስቶም ህላዊ እግዚኣብሔር ዘይኣምኑ ኮይኑ ንኣምላኽ ከስምሮ ክፅገም ስለ ዝኽእል ንህይወት እውን ኣብ ሓደጋ ስለ ዝኽእል እግዚኣብሔር ውፃእ ኢሉ ማለት ስለዚ ኣይትታለሉ ሕማቕ ዕርክነት ንፅቡቕ ልማድ የባላሽዎ እዩ ኣብ ጥንታዊ ምሳሌ ናይ ትግርኛ እንታይ ዝብል ኣሎ መን ምዃንካ ክነግረካስ ምስ መን ከም ትኸይድ ንገረኒ መንነትካ ክነግረካ እንተኮይነሲ ምስ በዓል መን ከም ትኸይድ ንገረኒ ካልእ ኣዝዩ መሃሪ ዝኾነ ዝብልዎ ምሳሌ እንታይ ዝብል ዓርኪ ሰባርሲ ነቓዕ እዩ እቶም ትመሓዘዎም እቶም ንኸዶም ሰባት ዓርኽትና ንብሎም መሓዙና ንብሎም ብስርዓት እግዚኣብሔር ዘይመላለሱ ስርዓት እግዚኣብሔር ዘይኣምኑ እንተደኣ ኮይኖም ኣሸጋሪ ስለ ዝኾነ ካብ ከምዚ ዝመሰለ እንታይ ክንገብር ኣይትታለሉ ሕማቕ ዕርክነት እንታይ ዝገብር ንፅቡቕ ልማድ የጥፍኦ እዩ ስለዚ መጀመርያ ነቶም ብስረይ ስርዓት ዝመላለሱ እንታይ ግበርዎም ግንሕዎም እዩ ተገኒሑ ብስርዓት ኣይነብርን እየ ንዝብል ግን እንታይ ግበሩ ሓው እንተኾነውን ካብኡ ተፈለዩ እንደዘይ ተፈልይኹም ግን ንህይወትኩም ኣፀጋሚ ክኸውን እዩ ኣፀጋሚ ክኸውን እዩ ኣብ ወንጌል ዮሃንስ ምዕራፍ 9 ንሪኦ እቶም ወለዲ ናይቲ ዕውር ሰብ ካብ ምኩራብ ኣይሁድ ከይፍለዩ ካብቲ ኣምላኽ ዘይከብረሉ ቤተ ጸሎት ንኸይፍለዩ ክብሉ ነቲ ኣብ ገዝኦም ተኣምራት ዝገበረ ብዕውሩ ዝተወልደ ወዶም ዓይኒ ዝሃበ ጎይታ ኢየሱስ ክርስቶስ ኣሕጊዎ እዩ ንምባል ዓቕሚ ኣይረኸቡን ብጠቕሚ ብረብሓ እንተርእናዮም ግን ነዚ ጎይታ ኢየሱስ ክርስቶስ ክገብረሎም ዝኽእል ሰብ ስለ ዘይነበረ እዩ ወዶም ሙሉእ ዕድሚኡ ኣብ ፀገም ዝነብር ነይሩ ስለዚ ቃል እግዚኣብሔር ስርዓት እግዚኣብሔር እቲ ዝግባእ ምስ ገበርና ሕማቕ ዕርክነት እንታይ ይገብሮይ ንፅቡቕ ልማድ የባላሽዎ እዩ ስለ ቃላት እግዚኣብሔር ዝተመስገነ ይኹን ስርዓት ዓለምን ስርዓት ደቂ ኣምላኽን በበይኒ ብዙሕ ግዜ ሎሚ ንፅገም ዘለና እንታይ እዩ ኣብ ቤት እግዚኣብሔር ኮይና ስርዓት ዓለም ክንነብር ንደሊ ኣገልገልቲ ቤተ ክርስቲያን ኮይና ከምቶም ካብ ቤተ ክርስቲያን ወፃእ ዘለው ዝገብርዎ ክንገብር ንደሊ ንሱ ጥራይ ኣይኮነ እግዚኣብሔር ይቕረ ይበለልና ሎሚ ኣብ ዘለናዮ ካብቲ ኣብ ዓለም ዘሎ ኣብ ቤተ ክርስቲያን ዘሎ ፅልኢ ኣብ ቤተ ክርስቲያን ዘሎ ሻርነት ኣብ ቤተ ክርስቲያን ዘሎ ዓመፅ ይበዝሕ እንተተባህለ መዓልታዊ ንሕና እውን ክንሽፍኖ ዋላ ክንከድኖ ዘይንኽእል ናይ ዕዳጋ ምስጢር ኮይንዎ ዘሎ ዘመን እዩ እግዚኣብሔር ዘስተውዕሉ እምሮ ይሃበና ንሱ ስለ ዝኾነ እዩ ከዓ ኣብቲ ቅዱስ ቦታ ርክሰት እንተረኣኹም እቲ ዘንብብ ሽዑ የስተውዕል ከብቲ ብነቢይ ዳንኤል ዝተጻሕፈ ኣብቲ ቅዱስ ቦታ ርክሰት እንተረኣኹም ኣይትሰንብዱ እንታይ ግበሩ ኣስተውዕሉ እዩ ወለእመ ትሰምዑ ቀትለ ወድምፀ ፀባኢት እቁ ወኢትደንግጹ እዩ
أستوعب لمبر عيتسنبد سلازي سرعات عالمن سرعات دك أملاخن ببينوي مجمريا خنفلطو كنبرلو كنحلن انت دخمنا خدقفنا نا أملاخ كنمحسن الشي ملكوتاوي تأزاز ملكوتاوي قال قويتا يوسس كا صويع بلوم نهزاب شيومتون كم زغزوم عبيتهم دما خمز ملكوم تفلطيهم أباتاتكم جنا كم زا أيكونن اتخاباتكم عبي مخان زدلس جزءكم دا أيخوني وانجيل ماتيوس معرف عسرة كاب قزر عسران حموشن عسران شدوشن أباتاتكم جنا هم أيكونن سرعتنا عالم تفلطيهم ميل سرعتنا عالم أزمسل أباتاتكم جنا كم أيكونن اتخاباتكم عبي مخان زدلس انتا يخون جزءكم يخون تقدامي كخون زدلي دحريت يخون اتمامهر كخون زدلي تمهرا يخون اتقويتا خون زدلي جيليا يخون أباخاتكم جنا كم أو أيكون كبر مسجانا يخون سلازي سرعات دك أملاخن سرعتها قلقلتن سرعات دك عالمن ببيني سلازي قدس بيت خريستياننا كابت سرعات عالم وزيا سرعات اكزابير كتنبر سلازي كالتيو أب نوسي تنبر زلاي معالتي نقهو بجيكا زي سمبدن زوجهن انت زي كوينو حدا تعم بسرات زي تسمعلو من محدارا وخونتاتي زلو اكزابير زيستوعو الأمور يهابن أباخاتكم جن كومو أيكونني أي تسمبدو لن سلمنتاي كومو خوينو أيكونن كخون زلو خوينو كخون قدي إلو اتقول دايقن بخمي يفتح نحنا بخمي كابز زلو عمس النورن كم فقط أملاخ ننبر تملخ تسيو مالي أباخاتكم جن كومو أيكونني مخنياتو عددك أزب ديوس بلعبا دكا مساحاتتت حواريات تقطيعهم يمن حد يوم بيمان كحد يوم أقمن كلت يوم دكا نعنا العلينا نقول العلينا سلطان كهلوم تحت تالايلم بملوم تقطيعهم يمن ويتانان مرحينا نيس كريستوس جن بتحواريات تقطعوه أرئيس تغيريو نبرخات زخون أباخاتاتكم جناكم وايكونن زخبركم حزب እግዚአብሔር عبيتي نأشو أبوتات كهنات حوات دياقونات كمون دعلي زلهم منفساويان مراحتي أباخاتكم جنا كمو أيكونن مبزحت غزي سلامتايكم خوينو زبلومي كلهم انديهم كم زغبرو لوم داخمني قدم زنبرخم داني زبل أنفتو زسحاته ملسن قالن أبسمعلو أوانين أباخاتكم جنا كمزا أيكونن سلازي اتا أباناك خون زلو سرعات اكزابير كم دك أملاخ كما قلقلت أملاخ كما قلقلت بيت مقدس أملاخ كنكونو زلنا حدا نقر اللوي اتا قدامين تايو ناي من منفس مخانا كنفلتي ازغال زي نمبزحتنا ازي ناتوم زي آمنو بلو منبر نحنا داخل نزع عمتها بيت خريستيان زي قلقلنا زي سبخنا زي قدسنا كنديز نفسات زي دحنا كنبل نخيليناي كمسل ونز خيلي حدا تاريخ قنالو عبد وانجيل لوكاس معرفت الشعاتة 55 شدوشن قويتا ايس كريستوس انتا ايلوم ناي منفس مخانكم سي اي تفلتنيهم ترى سبات ايكون حوارياتون كاب حواريات كاتهم مرؤيات حواريات يومال يوهاز نسني اي قوبن يمزتباهلهم ناي منفس مخانكم اي تفلتنيهم እግዚአብሔር سرعات እግዚአብሔር كنكمسم بفرعات እግዚአብሔር كنبر تخوينا ناي منفس مخانا اقدمنا يخنفل زلنا ويتانان مدحنا نيس كريستوس نزي ملسزي نزي مغنحت تكسازي درو عرغتو يزبلوي كموتان تنسيس نبوزح غزيات ناترايوم نامهاروم كله حدا معلتي ويتانا نيس كريستوس نيروساليم خيد مغدو اغنيو بسماريا كحلف قدس لزخونو سب سماريا جن محلاف كاليوموي مخنياتو سمارياويانن يروساليماويانن ايهوداويانن حبرت سلازي نبروم ناب صلاتنا عند حرز خيد كوينو خمي يقرو بمريتنا بعدنا يحلف لهم نقول تعيس كريستوس سب سماريا محلاف كاليوموي يعيقومن يوحنسن ازيوم يمحارقوم مخنياتو ممهروم تخلكيلو
بتخ حلفو زدليه كل كيلو موسبات سلازم انتاي دليوم نممهرون كتابقلو دليوم نممهرون كتابقلو زلو ما قباب كانتايو كمتي إلياس تقبرو خاب سماي حاو خوردو أما نسب سماريا بكن قويتوهم نسب سماريا بحاوي كلق مسوي سنة حاليوتي زمسل جن مسرعات أملاخ زخيد أيكونن أبغاتكم جن كمو أيكونني أحزاب نبدلتهم كبدلو نصرفتهم كصرفو نقتلتهم كقتلو هذه سرعات أحزابي سرعات عالمي أبغاتكم جن كمو أيكونن أبغاتكم جن كمو أيكونن سلازي قويتا ياس كريستوس بقوهي انت ايلوم نايمن منفس مخانكم آيت فلتنهم ودساب كدحنن كبجون نمبر ودساب كتفق أي مصني كتفق زمص كحردن كقتلن كتفقن زمص ديابلوس تراي ودساب جن كدحن كبجو ازمص سلازي ناي منفس مخانكم آيت فلتنهم قويتا ياس كريستوس نحاتان كدحنن تدامسيو نساتهم كأنتهم كريستوس نعان حتى أن مدحان زتولد اللوم زتوارد اللوم زتسقل اللوم زموت اللوم نعاتهم من دحرات في أمو نخلو نتقبر مدحان نخلو نت ممسع مسقاو نايقويتانا يس كريستوس كنتو يقبروا اللوم مال سلازي خايو ناي منفس مخانكم أيتفلتنيهم سلازي سرعاتكم من سرعات عالمين ببينيو سرعات دك أملاخن سرعات دك ديابلوسن ببينيو سرعات سقاويانن سقاع سرعات منفساويانن ببينيو سلازي أباخاتكم جن تايخون أباخاتكم جن كومو أيكونن كبري نزخر سميخون سلازي سرعات እግዚአብሔር زي إذن دحر كوينو سرعات እግዚአብሔር مو زدا أخبرنا دي زدا أمان نمخلو دي زبل حتى خمس أما بقسي تقسنا جن مزمور داويت 19 انتاي لزلو سرعات እግዚአብሔር انتاي قهنوعيل ምክንያቱ ሆሴዕ ኣብ መወዳእታ ምዕራፍ እንታይ ኢልዎ ዘሎ መገዲ እግዚአብሔር ቅንዒ ጻድቃን ይመላለስሉ ሓጥኣን ግን ስለዘይቅበልዎ ኣብኡ ይወድቁ እዩ ስለዚህ ስርዓት እግዚአብሔር እንታይ ቅኑዕ እዩ ኣባኻታትም ገና ከምዛ ኣይኮነን እዩ ስለዚህ ጎይታ ኢየሱስ ክርስቶስ ከም ምሩያት ሐዋርያት ከም ኩሉ ነገር ተማሂሮም ዝወድኡ ድሩዕ ዕርገት እንታይ ክብልዎ ምተጸበየ ወእግዚአብሔር نسب سماريا نزوم حلاف زخلوها زلو سكفرتوها كقبلوها أعينتم كفتلهم إلهم كصليو بزعباتهم استجاجي خصليو أمسكال كومي مهيروم كومي مهيرنا جن ناي منفس مخانكم أيتفلتنيهم زخبركم حزب إغزابير كباي جميرنا لومي ناي منفس نخون كنفلت رجسيو نوح عمتات بيت إغزابير زقدسنا نوح عمتات سبخنا زمهرنا عبيت እግዚአብሔር ብዙሕ ተአምራት እግዚአብሔር በአናይል ዝገበረ ሰባት ክንከውን ንኽእል ኢና እዚ ሁሉ ግን ናይ መንፈስ ምዃንካ ዘፍልጥ ኣይኮነን እዚ ሁሉ ግን ኣብ ስርዓት እግዚአብሔር ከም ዘለኻን ከም ዘየለናን ዘፍልጥ ኣይኮነን ስለዚ ኩሉ ብስርዓትን በጋባብን ይኹን እዝን ይገበር እዝን ይገበር ምበለ ኩሉ ብስርዓትን በጋባብን ይኹን ኩሉ ንምህናጽ ይኹን حواري قدس باولوس نظر استزهابو نزي حجنا عالمنا زناو الزلو بقوانقو مزرابن تايدو زبلان استمسبله كله جن بسرعة بقابابن يخونيلو 4 نت بغيرلو انبارسي احواتي كم سغان تنبركم كتموتيكم نت قبر سغا بمنفس انتقتلكم وغنا بهيوت كتنبريكم مو كم سغا خنبرسي نت سغا 7 دقو ايكونن رومي شمونتا 10 كم سغا خنبر نت سغا 7 دقو ايكونن اتوم بسغا زنبرو ناملاح كسمرو ايكالمنيل بسغا اندانبركا بسرعات عالم اندانبركا بسرعات كال اندانبركا كم فقاد املاح كتكون ايكالنيل سلازي مريچاي وي كم فقاد عالم وي كم فقاد سغا سلازي اتقالل ابيل انت ايلنا زلوغن كم فقاد سغا خنبر نت سغا 7 دقو ايكونن كم فقاد زي سغا زي كونس كم فقاد እግዚአብሔር كنبر إنا تسوينا السخاء سرعات እግዚአብሔር بارس احواته
كم سجان تنبركم كتموتيهم نتجبر سجا بمنفس انتقتلكم وجنا بهوت كتنبريهم مو كم سجا خنبر نتسجاس سبع دقو أيقنا نتجبر سجا بمنفس كتقتلوا بهوت كتنبريهم كم سجا خنبر نتسجا سبع دقو أيقنا سلازيك زابير كله بسرعة بجوابن بسرعة عمله بجوابن بسرعة كنملالس زمعدنان زمخرنان እግዚአብሔር ነቶም بزي سرعات زملالسو بسرعات እግዚአብሔር بعقلن بتهجاهتن سرعات እግዚአብሔር كنمهروم كنرئيوم كمؤم نخوينوم تجنيهم نزي فلتو خاني زخونه يخون حماو على كنات نصبق لما سلا زبالاشو مس سرعات እግዚአብሔር نخنبر كخلنا منتي كابت مسع سرعات እግዚአብሔር زصارر حساب كابت مس سرعات እግዚአብሔር زصارر زربا كابتي مسرعات እግዚአብሔር ዝጻረር ተግባር ካብቲ مسرعات እግዚአብሔር ዝጻረር ህይወት ካብቲ مسرعات እግዚአብሔር ዝጻረር አገልግሎት ካብቲ ካብ ስርዓት እግዚአብሔር ዝጻረር ኩሉ ነገር ወፂና ከም ፍቃድ ከም ስርዓት እግዚአብሔር ክንመላለስ ናይ እግዚአብሔር ቅዱስ ፍቃድ ይኹነልና ጽኒልኩም ስለሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ንሕና እንተሊና ኣምላኽ ከ አንተ ፈቀዶ ኣብ ዝመጽእ ግዜና ትእዛዝ እግዚአብሔር ንጽህው ነዒንቲ የብርሆ ዝብል አርእስቲ ኢና ክንርኢ ኣብቶም 6 ነጥብታት ኣብ መጀመርያ ኣገልግሎትና ናይ ዝርእስቲ ዝኸም ዝረኣናዮ 6 ተቂሱሎ ሕጊ እግዚአብሔር ምስክር እግዚአብሔር ስርዓት እግዚአብሔር ትእዛዝ እግዚአብሔር ፍርዲ እግዚአብሔር ኢሉ ኣቐሚጥሎ ኣብ ዝመጽእ ግዜና ንሕና እንተለና ኣምላኽ ከ አንተ ፈቀዶ ትእዛዝ እግዚአብሔር ንጽህው ነዒንቲ የብርህን ኣዒንቲ ልቦናና ክበርህ بتእዛዝ እግዚአብሔር ክንመላለስ ንሽዑ ዝኸውን ግዜ ሃበና ንሎሚ ኣጀሚሩ ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሐዮ ጽኒልኩም ስለሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ሰብ ጎደሎ እዩ ብፍላጥ ብድፍረት ብዘይፍላጥ ብስሕተት ዘውደቕክዎ ቃላት ዝደረበኽዎ ቃላት ከዓ بقال እግዚአብሔር መሰረት አሪንኩም ክትሰምዑለይ ብትሕትና ምሕፀን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይና ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ብሩኽ መዓልቲ ይግበረልና ኣቦታት ኣብ መስመር ዘለኹም ኣቦታት ብጸሎት ክትዓጽውልና ብስም እግዚአብሔር ምሕፀን ኣብ ቴክኒክ ዘለኹም ኣሕዋትና ከዓ ምናልባት ክትከፍትሎም الزخاخر روح معالتي قبرلنا